ክርስቶስ ተንሥአ እሙታን በአቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን ዝተሰመኹም እትልዕሉን ፈቃርን ጎይታናን መድኃኒናን ኢየሱስ ክርስቶስ ብኽቡር ደሙ ዝተበጀወኩም ስድራ ቤት እግዚአብሔር አምላኽ ኣብ ዘለኹሞ ጽቡቕ ክትህሉ እናተመነኹ ጾምናን ሱባኤናን በሰላም አፈጺሙ ናብ ብርሃነ ትንሣኤኡ ዘሰጋገረና ስምቲ በባህሪኡ ክቡርን ምስጉንን ዝኾነ ልዑል እግዚአብሔር አምላኽና በአብ ኩሉ ፍጥረታቱ ዝኸበረን ዝተመስገነን ይኹን። ከምቲ ኣብ መእተዊ ክርስቶስ ብዓቢይ ኃይልን ብዓቢይ ስልጣንን ካብ ሙታን ተንስአ ንሰይጣን ሰዓሮ ንአዳም አግዓዞ ካብ ሕጂ ሰላምን ፍስሓን ኮነ ኢልና ከም ዝጀመርናዮ እዚ ቅንያት እዚ ጎይታናን መድኃኒናን ኢየሱስ ክርስቶስ ነቦና አዳም ካብ ጓልጓልካ ተወሊደ ከድሕነካየ ኢሉ ዘተስፎ ናይ ድሕነት ተስፋ ዝፈጸመሉ ቅንያት እዩ። እቲ ንኹሉ ዝኽእል ኩሉ ናብ ኢዱ ዝኾነ ኣምላኽና ነዚ ተስፋ እዚ ንምፍጻም ብዕለተ ዓርቢ ኣብ ቀራንዮ ኣብ መስቀል ድሕሪ ምሽንካሩ ዮሴፍን ኒቆዲሞስን ቅዱስ እግዚአብሔር ቅዱስ ኃያል ቅዱስ ሕያው እናበሉ ገኒዞም ኣብ ዝተወቐረ ሓዱሽ መቃብር ከም ዝቐብርዎ ኣብ ወንጌል ዮሐንስ ምዕራፍ 19:38 ዘሎ ጽሑፍ ይነግረና። ኮይኑ ግና መለኮት ተዋሃዶ ቅዱስ ስጋኡ ኣብ መቃብር ኣብ ዝዓረፈሉ ጊዜ መለኮት ተዋሃዳ ነፍሱ ግና ናይ ድሕነት ዕዩዓ ካብ ምዕያይ መግነዝን መቃብርን ኣይሓዛን። ኣብዚ ጊዜ እዚ ኣብ ጊዜ ፀሓይ ጉንዲ ኣጋዲምና ነቲ ፀሓይ ዝዓረፎ ብፋስ ኣብ ክልተ ምስ እንኸፍሎ እታ ፀሓይ ግና ከይተኸፍለት ኣብ ክልቲኡ ክፋላት ከም እትህሉ ናይ ዓለም መድኃኒት ዝኾነ ክርስቶስ እውን ተፈጸመ ኢሉ ስጋኡን ነፍሱን ኣብ ዝፈላለየሉ ጊዜ መለኮቱ ካብ ስጋኡን ነፍሱን ኣይተፈለየን። ቅዱስ ስጋኡ መለኮት ኣብ ዘይተፈለዮ ምዃኑ ኣብ መቃብር ጸኒሑ ብተስፋ ትንሣኤ ኣብ መቃብር ሓደረ እምበር ምብስባስ ኣይረኣየን። ብቅድስቲ ነፍሱ ነፍሳት ሒዙ ብስልጣን ተንሥአ ደኣ እምበር ቅድስቲ ነፍሱ መለኮት ተዋሃዳ ስለ ዝኾነት ኣብ ሲኦል ኣይተሓድገትን። ኣብ መዝሙረ ዳዊት መዝሙር 16:10 ከም ንረኽቦ ብነቢ ቅዱስ ዳዊት ንስኻ ንዓይ ኣብ መቃብር ደርቢኻ ኣይተሓድገንን ኢኻ ቅዱስካ እውን ኣብ መቃብር ክብስብስ ኣይትፈቅድን ኢኻ እተባህለ ቃል ትንቢት ተፈጸመ። ዳዊት ነዚ ቃል እዚ ዝበሎ ብዛዕባ ገዛእ ርእሱ ዘይኮነስ ብዛዕባ ክርስቶስ ምዃኑ ናይ ዓለም ብርሃን ዝተባህለ ቅዱስ ሐዋርያ ጳውሎስ ኣብ ግብረ ሐዋርያት 13:36-37 ከምዚ ይብል። ዳዊት ግና ብዘመኑ ከም ፍቓድ ኣምላኽ እግዚአብሔር ኣገልግሎቱ ምስ ፈጸመ ዓረፈ። ተቐቢሩ ከዓ ምብስባስ ረአየ። ነቲ ኣምላኽ ዘተንስኦ ግና ምብስባስ ኣይረአየን ይብለና። እዚ ዝብለና ዘሎ ድማ እቲ ኣምላኽ ዘተንስኦ ዝብሎ ዘሎ ጎይታናን መድኃኒናን ኢየሱስ ክርስቶስ ምዃኑ እዩ። ነዚ ደጊሙ ድሙን ሊቀ ሐዋርያት ቅዱስ ጴጥሮስ ኣብ ግብረ ሐዋርያት ምዕራፍ 2:31 ነቢይ ስለ ዝኾነ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ምብስባስ ከም ዘይርኢ ኣቐዲሙ ፈሊጡ ከዓ ብዛዕባ ትንሣኤ ክርስቶስ ተዛረበ ብምባል ነዚ ናይ ዘማረ ዳዊት ትንቢት ተርጊምዎ ይርከብ። ጎይታና ነቲ ኣብ ማቴዎስ 12:40 ብዛዕባ ገዛእ ርእሱ ዝተዛረቦ ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ ዝብል ቃል ንምፍጻም ኣብ መቃብር እኳ እንተተቐብረ ኣብ ሲኦል ግና ከምቲ ሓያል አንበሳ ብምትንፋእ ሓይሉን ዕብየቱን ኣርአየ። ኩሎም ብስጋ ዝሞቱ ደቂ ሰባት ተገዲዶም ናብ ሲኦል ከም ዝወረዱ ኣይወረደን። ኣብ ቅዳሴ ሆርከ ውስተ ሲኦል ወአይረከ ፄዋ እምህየ ወጸጋውከነ ምዕረ ዳግመ ግእዛነ እስመ መጻኢከ ወአድሃንከነ ማለት ናብ ሲኦል ከድካ
ካብኡ ከዓ ምርኮ ኣምጻእኻ ደጊንካ ሓደ ግዜ ናጽነት ሃብካና መጺእካውን ኣድሓንካና ከም እንብሎ ጎይታናን መድሓኒናን ኢየሱስ ክርስቶስ ብስልጣኑን ብፍቃዱን ናብ ሲኦል ከደ እምበር ብኣገዳዲ ሓይሊ ኣይተወስደን። ኣብ ልዕሊ ሞትን መቃብርን ሲኦልን ሓይሉ ብምርኣይ ድማ ብትንሳኤኡ ነተን ኣብ ሲኦል ዝነበራ ነፍሳት ብሞቱ ንሞት ስዒሩ መቃብር ክፈቱለይ መግነዝ ፍትሑለይ ከይበለ ተንሲኡ ብኣጸደ ነፍስ ናብ ሲኦል ብምኻድ ነተን ኣብኡ ዝነበራ ነፍሳት ናብ ገነት ኣሳገረን። ጎይታናን መድሓኒናን ኢየሱስ ክርስቶስ ካብ ዝተንሳኣላ ሰንበት ንድሕሪ ዘሎ ግዜያት ነቲ ጎይታ ብሞቱ ንሞት ዝተንሳኣሉ ዕለት እናዘከርና እንሕጎሰሉን እንደሰተሉን ግዜያት እዩ። እዚ ቅንያት ሓጎስና ዓቆኑ ብዝሓለፈ ብልዕን መስተን እንገልጸሉ ቅንያት ዘይኮነስ ሓጎስና ምስ ተቀየምናዮ እቕረና ተባሃልና ብዝቀደመ ሓጢኣትና ተጣዒስና ብንስሓ ተሓጺብና ብቅዱስ ቁርባኑ መንፈስና ኣጽኒዕና ካብ ዝወደቕናሉ ብሓድሽ ህይወት ምስ ክርስቶስ እንትንሳኣሉ ግዜ እዩ። ካብ ትንሳኤ ኣትሒዙ እቶም ዝቕጽሉ ዕለታትን ሰሙናትን ክሳብ በዓለ 50 ነገረ ትንሳኤኡ ብሰፊሑ ዝንገረሉን ዝስብኸሉን ዝዝመረሉን ግዜ ወይ ድማ ወቕቲ እዩ። ካብ ሶኒ ጽባሕ ትንሳኤ ክሳብ ዳግማይ ትንሳኤ ዘለዋ መዓልታት መልእኽቲ ትንሳኤ ይኹን ዳ እምበር ነናተን ፍሉይ መፀውዒ ስም ተዋሂብዎን ይርከብ። ነዚ ምኽንያት ብምግባር ከዓ ሎሚ ማለት እታ ድሕሪ ትንሳኤ ስዒባ ትርከብ ቀዳመይቲ ሶኒ ማዕዶት ተባሂላ ትጽዋዕ። ማዕዶት ማለት ካብ ኣደወ ዝብል ናይ ግዕዝ ቃል ዝወፀ ኮይኑ ኣደወ ማለት ተሳገረ፣ ማዕዶት ማለት ድማ ምስጋር ይትርጎም ማለት እዩ። ነዚ እንረኽቦ ድማ ኣብ ዮሐንስ ምዕራፍ ወንጌል ዮሐንስ ምዕራፍ 19:18 ከምኡውን ኣብ ሮሜ 5:10 ክሳብ 17 ዘሎ ሃይለ ቃል ምስ እንምልከት ብዛዕባ እዚ ማዕዶት ወይ ድማ ምስጋር ዝብል ናይ ጎይታናን መድሓኒናን ኢየሱስ ክርስቶስ ብሞቱን ትንሳኤኡን ነፍሳት ካብ ሲኦል ኣውፂኡ ናብ ገነት ምስጋሩ ንምዝካር ማዕዶት ተባሂላ ከም ተሰይመት ይነግረና። ማዕዶት ማለት ምስጋር ማለት ከም ምዃኑ ከም ዝተነገረና ነፍሳት ብዕለተ ዓርቢ ስቕለት ጎይታ ብኣካለ ነፍሲ ናብ ሲኦል ወሪዱ ናጽነት እንተሰበኸሎምን ሓራ እንተውፅኦምን እኳ እዚ ማዕዶት ተባሂላ ትጽዋዕ ዘላ ሶኒ ነዛ ኣቐዲሙ ዝተፈጸመ ግብሪ ተዘክርን ተስተንትንን። ንሕና ድማ ነቲ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 11:25 ትንሳኤን ህይወትን ኣነ እየ፣ እቲ በኣይ ዝኣምን እንተሞተ እኳ ብህይወት ክነብር እዩ ዝብል ሃይለ ቃል ብምስትውዓል ትንሳኤ ህይወትን ምስ ክርስቶስ ከም ዝኾነ ተረዲእና ትእዛዛቱ ብምሕላው በትንሳኤኡ ክንትንስእ ይግባአና። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።